መድሓንቲ ስለምንታይ ድሕሪ ቆልዓ ይሕረስ? ኣብቲ ጥንስኻ ንምንታይ ዝጠቅም? ሎማዓንቲ ክንዛረብ ኢና። ከመይ ውዒልኩም ኣሕዋተይ? ትምህርትና ንቐጽል። መድሓንቲ ክንብል ከለና ናይ ብሓቂ መድሓንቲ ብከምታ ሽማ ማለት እዩ። ነደን ንቆልዓን ኮኔክት ድገብሮም እሱ እዩ። ሕጂ ብኸምኡ እዩ ቆልዓ መጀመርታ ክወፅእ ኣለዎ ቅድሚ እቲ መድሓንቲ ክትሓርሳ ከለኽን ማለት እዩ። ሕጂ እዛ ቀያሕ ነገር ትሪያ ዘለኽን ኣብዚ ፕላሰንታ ትብል ደላ እሱ እዩ እቲ መድሓንቲ። እሱ ሽዑ ንቆልዓ ብምንታይ ኮኔክት ይኸውን? ሕጂ ኣብዚ ሕምብሪት፣ ምሻለ ክውለዱ ከለዉ ቆልዑ ኣብቲ ድቆረፅዎ ድኣስርዋ ብኸምኡ እዩ ኣደን ቆልዓን ብመድሓንትን ብኡን በቲ ቱቦ ድመስል ዓይነት ኮርድ ማለት እዩ ብኸምኡ እዮም ኮኔክት ዝኾኑ። ሕጂ ብዛዕባ መግብታት ክንዛረብ ከለና ፅቡቕ መግቢ ብልዓ፣ ባላንስ ዳየት ብልዓ ክብል ከለኹ ናብቲ ቆልዓ ስለ ዝሓልፍ፣ ኦክሲጀን ናብቲ ቆልዓ ስለ ዝሓልፍ። ሕጂ ካብታ ናይታ ኣደ ሳምቡእ ደም ክሃርም ከሎ ብኸመይ ይሓልፍ ናብ ቆልዓ? ብመድሓንቲ ገይሩ ሽዑ በቲ ቱቦ ገይሩ ናብ ቆልዓ ይሓልፍ ማለት እዩ። ዝኾነ እቲ ሆርሞን ኣብ ነብሲ ደድሊ ሓንሳብ ሓንሳብ ካብቲ መድሓንቲ ክወፅእ ይኽእል እዩ። ካብታ ኣደ ድኸይድ እውን ኣሎ ናብቲ ቆልዓ። ሕጂ እታ መድሓንቲ ብጣዕሚ ኢምፖርታንት እያ። ናይ ቫክሲኔሽን ውሰዳ ኢለ ተዛረብኩላ ቪድዮ እውን እቲ ኢሚዩኒቲ ዝበሃል እቲ ነቶም ቆልዑ ክከላኸለሎም ትኽእል ምስ ሓረስክን ኣደ ምስ ሓረሰት ማለት እዩ። ከምቲ ዝበልክዎ ካብ ድውለዱ ስጋብ 2 ወርሒ ድከላኸለሎም ብምንታይ ይሓልፍ? በቲ መድሓንቲ ገይሩ በታ ኮርድ ገይሩ ናብ ቆልዓ ይሓልፍ ማለት እዩ። ናይቲ ቆልዓ ከምዚ ናይ ሽንቲ ናይ ቀልቀል እውን ክወፅእ ከሎ ብኸምኡ እዩ ድሓልፍ ማለት እዩ። ሕጂ እዚ መድሓንቲ ብጣዕሚ ኢምፖርታንት እዩ። ኣገዳሲ ስለ ዝኾነ ኢና ከዓ እቲ መድሓንቲ ኣበይ ኣሎ ኢልና ኣብታ ናይታ 19 ሰሙን ትገብራ ኦልትራሳውንድ ንሓትት ኣበይ ኣሎ እቲ መድሓንቲ ንክንፈልጥ ማለት እዩ። ሓንሳብ ሓንሳብ ሕጂ እዚኣ ስእሊ ተሪእኽና እዚ እቲ ሕቆ ናይ ኣደ እዚ በዚ ከዓ እቲ ከብዲ ናይ ቅድሚት ማለት እዩ። ናይ ገሊአን ኣዴታት ብድሕሪት እዩ ደሎ፣ ብድሕሪት ኣብቲ ጥቓ ሕቆን ማለት እዩ። ኣብቲ ጥቓ ሕቆን ግን ከዓ ልዕል ድበለ ማለት እዩ። ሕጂ እቲ መድሓንቲ ክትሕት የብሉን፣ ብዙሕ ክትሕት የብሉን። ሕጂ ኣብታ ኦልትራሳውንድ እሳ ትነግረና ናይ ገሊአን ብድሕሪት ኣሎ። ናይ ገሊኡ ሰብ ከዓ እቲ መድሓንቲ ብቕድሚት ኣሎ። በቲ መጀመርታ እቲ መድሓንቲ ሽዑ ብድሕሪኡ ከዓ እቲ ቆልዓ ማለት እዩ። ሕጂ ከምዚ ዓይነት ዘለወን ኣንስቲ ወላ ሓንሳብ ሓንሳብ ብዙሕ ኣይስምዐኒ እቲ ቆልዓ ክንቀሳቐስ ከሎ ዝበዝሕ ግዜ ካብ 22፣ 23፣ 24 ደሎ ሰሙን ክርዳኣና ይኽእል እዩ እቲ ቆልዓ ክንቀሳቐስ ከሎ ማለት እዩ። ሓንሳብ ሓንሳብ ግን ኣነስ ደይስምዓኒ ብውሽጢ ይርዳኣኒ ኣሎ ግን ብደገስ ደይስምዓኒ ትብላ ተኾንክን ኣንቴሪየር ዓይነት መድሓንቲ ክህልወክን፣ ኣንቴሪየር ማለት ብቕድሚት ማለት እዩ፣ ክህልወክን ስለ ዝኽእል ምስ ዶክተርክን ተዛርባ። ግን ወላ ሓንቲ ፀገም የብሉን፣ ብድሕሪት ድዩ ብቕድሚት ድዩ ወላ ሓንቲ ፀገም የብሉን። ናይ ገሊኡ ሰብ ከዓ ፋንደል ይበሃል። ፋንደል ማለት ኣብዚ ላዕሊ ኮፍ ኢሉ ኣሎ ማለት እዩ። ሕጂ ናይ ገሊኡ ሰብ ከምኡ እዩ። It happens። እታ ሓንቲ ተስጋግኣና እቲ ሎው ላይንግ ፕላሰንታ ክኸውን ከሎ እዩ። ሎው ላይንግ ፕላሰንታ እንታይ ማለት እዩ? ሎው ላይንግ ፕላሰንታ ሕጂ ኣብ ኣፍ ማህፀን፣ ካብቲ ኣፍ ማህፀን እቲ መድሓንቲ 2 ሴንቲሜተር ካብኡ ክርሕቕ ኣለዎ። ሕጂ ናይ ገሊኡ ሰብ ቁሩብ ናብቲ ኣፍ ማህፀን ይቐርብ፣ ሎው ላይንግ ይበሃል እዚ። ሕጂ ኣብ ሓንቲ ቪድዮ ተዛሪበላ ነይረ። እቲ ሎው ላይንግ ፕላሰንታ፣ ሓንሳብ ሓንሳብ ኣብ እታ ናይ 19 ሰሙን ንገብራ ኦልትራሳውንድ ትሒቱ ኣሎ ኢልና ተነጊሮምና መሊስና ኣብ 28 ሰሙን ወይ ስጋብ 32 ደሎ ሰሙን ድገምኣ ንብለክን ማለት እዩ። ኣብ ድበዝሕ ኣንስቲ ቁሩብ ትሒታተላ እቲ ቆልዓ እንዳዓበየ ክኸይድ ከሎ እታ መድሓንቲ ከዓ እንዳላዕለት ካብቲ ኣፍ ማህፀን እንዳረሓቐት ትኸይድ። እዚ ፅቡቕ እዩ ማለት እዩ። ሽዑ ምክንያቱ ክትሓርሳ ከለኽን እቲ ቆልዓ መጀመርታ ወፅእ፣ ሽዑ እቲ መድሓንቲ ከዓ ድሕሪኡ ይወፅእ ማለት እዩ። ናይ ገሊአን ኣንስቲ ግን ፕላሰንታ ፕሪቪያ ድበሃል ኣሎ። ሕጂ ነረኣእዮ እቲ መድሓንቲ ኣብ ኖርማል፣ ከምቲ ድበልኮ እዚ እቲ ኣፍ ማህፀን እንተኮይኑ ኣብቲ ላዕሊ ካብ 2 ሰንቲሜተር ንላዕሊ፣ ናይ ገሊኡ ሰብ 4 ሰንቲሜተር፣ ናይ ገሊኡ ሰብ ካብኡ ንላዕሊ ርሒቑ ኣሎ ካብቲ ኣፍ ማህፀን። እዚ ኖርማል ማለት እዩ። ምክንያቱ እቲ ቆልዓ መጀመርታ ይውለድ፣ ሽዑ እቲ መድሓንትኻ ድሕሪኡ። ፐርፌክት። ምክንያቱ ስጋብ ድውለድ እቲ ቆልዓ እቲ መዳሕንቲ ደድልዮ ነገራት ይህቦ ኣሎ ማለት እዩ። ስፔሻሊ እቲ ኦክሲጀን ማለት እዩ። ናይ ገሊኡ ሰብ ከዓ ቁሩብ ትሒቱ ኣሎ፣ ግን ነቲ ኣፍ ማህፀን ኣይሸፈኖን። ሕጂ እዚ ኣብ ዝበዝሕ ግዜ ኣብ 19 ሰሙን ንገብሮ ኦልትራሳውንድ ትሒቱ ተተራእዩ፣ ሽዑ መሊሶም ኦልትራሳውንድ ክገብሩልክን እዮም። ሽዑኡ ኣብቲ 28፣ 32 ወይ ሓንሳብ ሓንሳብ 36 ሰሙን ደሎ ኦልትራሳውንድ ሪኦም። ሽዑኡ ዝበዝሕ ግዜ ልዕሊ እዩ ዝፀንሕ፣ ምክንያቱ ቆልዓ እንዳዓበየ ይኸይድ ከሎ እቲ መድሓንቲ ከዓ እንዳለዓለ ይኸይድ ማለት እዩ። ከምዚ ናብ ኖርማል ይምለስ። ናይ ገሊኡ ሰብ ከዓ ኣሎ ቁሩብ እዩ ድልዕል፣ ግን ንሕርሲ ፀገም ደይፈጥር ማለት እዩ፣ ብኖርማል ክትሓርስ። እታ ሳልሰይቲ ንሪኣ ከዓ ፕሪቪያ ድበሃል ማለት እዩ። እቲ መድሓንቲ ሲ ነቲ ኣፍ ማህፀን ኣብ ላዕሊ ኣፍ ማህፀን ኮፍ ኢሉ ኣሎ። ሕጂ ከምዚ እንተኮይኑ ሓደ ብኖርማል ክትሓርሳ ኣይትኽእላን ኢኽን። ከምዚ እንተኮይኑ ብኦፕሬሽን ጥራይ ኢኽን ክትሓርሳ ትኽእላ። ስለምንታይ? ምክንያቱ እቲ ኣፍ ማህፀን ኣብ ሕርሲ ምስ በፅሓ ግን እንዳተኸፈተ ከይድ ከሎ፣ ምክንያቱ እቲ ኣፍ ማህፀን ተዓፅዩ ዘሎ በቲ መድሓንቲ። እንታይ እዩ መጀመርታ ክወፅእ? እቲ መድሓንቲ። መድሓንቲ ተወፅዩ፣ እዚ እንታይ ማለት እዩ? ቆልዓ ደድልዮ ኦክሲጀን ኣይረክብን እዩ ዘሎ። ምክንያቱ እቲ መድሓንቲ ወፂኡ፣ ከመይ ገይሩ እቲ ቆልዓ ኮኔክት ገብር ምስ ኣደ? ምክንያቱ በደዩ ደስተንፍስ ዘሎ። ሕጂ ብኸምኡ እዮም ከምዚ ዓይነት መድሓንቲ ተለክን እቲ ኣፍ ማህፀን ሸፊንዎ እንተሎ ብኦፕሬሽን ክትሓርሳ ኢኽን ድብሉ ማለት እዩ። ካልኣይ ከዓ ከምዚ ዓይነት መድሓንቲ ተለክን ወላ ቅድሚ ምሕራስ ግን ሓንሳብ ሓንሳብ ደም ክትሪያ ትኽእላ፣ ሓንሳብ ሓንሳብ ዝኾነ ኤክስትሪኒየስ ኣክቲቪቲ ኣይትግበራ ይብልኽን። ከምዚ ዓይነት ተለክን ፕሊዝ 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 ምስ ዶክተር ክንተዛረባ። ኦፕሬሽን ክነሕርሰክን እንተኢሎምክን ከዓ እዚ ስለ ዝኾነ እቲ መድሓንቲ ቅድሚ ቆልዓ ተወፂኡ ቆልዓ ክነብር ስለ ዘይክእል፣ ምክንያቱ ብደይ ኦክሲጀን ክንነብር ስለ ደይንኽእል ማለት እዩ። ኣይ ሆፕ እዛ ቪድዮ ኤክስፕላኔሽን ናይ መድሓንቲ፣ ስለምንታይ እዩ ብጣዕሚ ኢምፖርታንት እቲ መድሓንቲ፣ ስለምንታይ እዩ ድሕሪ ቆልዓ ክሕረስ ደለዎ፣ እቲ ፕሪቪያ ድበሃል እቲ ነቲ ኣፍ ማህፀን ሸፊንዎ ደሎ መድሓንቲ እንተኮይኑ ከዓ ስለምንታይ ብኦፕሬሽን ክትሓርሳ ኢኽን ይብሉኽን። ተረዲእክን ክኸውን ተስፋ ይገብር። ዝኾነ ኣገን ከምቲ ኩሉ ግዜ ድብሎ ሕቶ ተለክን ኣብቲ ኮመንት ፀሓፋለይ። ብሩክ ለይቲ። ባይ።